ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ግብጽን ሶማልን ወተሃደራዊ ስምምዕ ፈሪመን ምህላወን ምግላጸን፣ ውድብ ጥዕና ዓለም ሕማም በዲዶ ህበይ ህጹጽ ዓለም ለኻዊ ስግኣት ምዃኑ ምእዋጁ፣ ኣብ ሱዳን ኣብ ውግእ ሓድሕድ ተጸሚዶም ዘለዉ ተጻባእቲ ወገናት ካብቲ ብኣላይነት ኣሜሪካ ኣብ ስዊዘርላንድ ዝተዳለወ ዘተ ምንስሓቦምን፣ ስዊዘርላንድ ሕቶ ዕቑቦም ዝተነጽገ ኤርትራውያን ንምስጓግ እትገብሮ ዘላ ጻዕርታት ትቕጽሎ ምህላዋ ምሕባሩን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልትና ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስዊዘርላንዳውያን ፖለቲከኛታት ሕጂ እውን ሕቶ ዕቑቦም ዝተነጽገ ኤርትራውያን ካብታ ሃገር ንምስጓግ ዘኽእል መንገድታት ኣብ ምንዳይ ካብ ምዝታይ ከም ዘይተቖጠቡ ዘለዉ ማዕከናት ዜና እታ ሃገር ሓቢረን። ሓንቲ ስዊዝ ኢንፎ እትበሃል ብዛዕባ እዚ ጉዳይ ኣመልኪታ ጸብጻብ ዘርጊሓ ዘላ ናይ ስዊዘርላንድ ማዕከን፣ ናይ ስዊዘርላንድ ፖለቲከኛታት ሕቶ ዕቑቦም ዝተነጽገ ኤርትራውያን ካብታ ሃገር ንምስጓግ ከምኡ ድማ ናብ ኤርትራ ንምምላስ ምስ ኤርትራ ዘተ ክካየደሉ ዝኽእል መንገድን ነታ ሃገር ዝተሰጉ ዜጋታታ ንኽትቅበል ንምእማንን ጻዕርታት የካይዱ ምህላው እያ ገሊጻ። ገለ ካብቲ ስዊዘርላንድ ኤርትራ ንኽተፍቱ እትገብሮ ዘላ ጻዕርታት ድማ ኣብ ኤርትራ ዝተፈላለየ ሰብኣውን ናይ ልምዓት ሓገዛትን ምሃብ ከም ዝርከቦ፣ ይኹን እምበር ብወገን ኤርትራ ክሳብ ሕጂ ብድሌቶም እንተዘይኮይኑ ብሓይሊ ተሰይጎም ዝመጹ ስደተኛታት ከም ዘይትቕበል ብምግላጽ ኣብ መርገጺኣ ነቒጻ ምህላዋ ተገሊጹ። ከም ዝፍለጥ ኤርትራ ቅድሚ ሕጂ ኣብ ዝተፈላለየ እዋን ዕላዊ ጌራቶ ከም እትፈልጥ ብግዴታ ዝስጎጉ ስደተኛታት ዜጋታታ ከም ዘይትቕበል እያ እትገልጽ። ስዊዘርላንድ ግን ነዚ መርገጺ ናይ ኤርትራ ንምቕያር ኣብታ ሃገር ዝተፈላለየ ምንቅስቓስ ትገብር ዘላ ኮይና፣ ካብ 2017 ጀሚራ ድማ ንናይ ልምዓታዊ ምትሕብባር ፕሮጀክታት ደገፋት ክትገብር ከም ጸንሐት እውን ሓቢራ ኣላ። ይኹን እምበር መርገጺ ናይ ኤርትራ ብዘይምቕያሩ ፖለቲከኛታት ስዊዘርላንድ ሕቶ ዕቑቦም ዝተነጽጉ ኤርትራውያን ስደተኛታት ብኸመይ ካብታ ሃገር ከም ዘውጽዎም ይዘራረቡ ከም ዘለውን እቲ ዛዕባ ድማ መዛተይኦም ኮይኑ ይቕጽል ምህላውን ኣብዛ ማዕከን ተሓቢሩ ኣሎ። ስዊዘርላንድ ምስታ ምስ ገማግም ማእከላይ ባሕሪ እትዳወብ ዓዲ ጥልያን ብዘለዋ ቅርበት፣ እቶም በብዓመቱ ካብ ሃገሮም ዝወጹ ኣሽሓት ኤርትራውያን ሕቶ ንምቕራብ ዝመርጽዋ ሃብታም ንእሽቶ ኤውሮጳዊት ሃገር ኮይና እያ ጸኒሓ። እዚ ኮይኑ ድማ ዋሕዚ ስደተኛታት ንምግታእ ብዝብል እታ ሃገር ሕቶ ዕቑቦም ዝተነጽጉ ስደተኛታት ናብ ሃገሮም ንምምላስ ጻዕርታት ክትገብር ዝጸንሐት ኮይና፣ ካብዚ ወጻኢ ድማ ነዚ ምምላስ ስደተኛታት ብመንገዲ ሳልሰይቲ ሃገር ምትግባሩ ዝብል መደብ እውን ካብ ነዊሕ ኣትሒዛ ክትሓስበሉ ጸኒሓ እያ። ይኹን እምበር ጉዳይ ምጥራዝ ስደተኛታት ብዙሕ ሕጋውን ሞራላውን መዳያት ዝትንክፍ ብምዃኑ ብዝተፈላለዩ ወገናት፣ ተጣበቕቲ ሰብኣዊ መሰላት፣ ሃይማኖታውያን ትካላትን ካልኦትን ክንቀፍን ክኹነንን ጸኒሑ እዩ። ኣብ ርእሰ ከተማ ግብጺ ካይሮ ናይ ክልተ መዓልታት ወግዓዊ ምብጻሕ ዘካይድ ዘሎ ፕሬዚደንት ሶማልያ ሓሰን ሼክ ማሕሙድ፣ ሃገሩ ምስ ግብጺ ወተሃደራዊ መዳይ ዘተሓባብራ ስምምዕ ፈሪሙ። ፕሬዚደንት ሶማልያ ሓሰን ሼክ ማሕሙድ ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ተራኺቡ ኣብ ዝተፈላለየ ርእሰ ጉዳያት ብምዝታይ ኣብ ኩሉ መዳይ ሓቢሮም ንኽሰርሑ ስምምዕ እዩ ገይሩ። ፕሬዚደንት ሶማልያ ሓሰን ሼክ ማሕሙድ ግብጺ ልኡላውነትን ግዝኣታዊ ሓድነትን ሃገሩ ንምክልኻል እትገብሮ ዘላ ጻዕሪ ብምምስጋን፣ እቲ ሕጂ ኣብ መንጎ ሶማልን ግብጽን ተፈሪሙ ዘሎ ውዕል ዝኾነ ይኹን ግብረ ሽበራዊ ተግባራት ንምክልኻልን ሰላም ንምውሓስን ጠቓሚ ምዃኑ ጠቒሱ። ወሃቢ ቃል ቤት ጽሕፈት ፕሬዚደንት ግብጺ ብወገኑ፣ ኣልሲሲ ልኡላውነትን ግዝኣታዊ ሓድነትን ሶማል ንኽሕሎ ከምኡ ድማ ኣብ ዘቤታዊ ጉዳያት እታ ሃገር ምትእትታው ከም እትቃወም ምግላጹ ሓቢሩ። ካብ ሶማል ተነጺላ ናጻ ሃገር ከም ዝኾነት ዝኣወጀት ሶማሊላንድ፣ ምስ ኢትዮጵያ ድሕሪ ዝኣተወቶ ውዕል፣ ዝምድና ግብጽን ሶማልያን እናሓየለ እዩ ዝኸይድ ዘሎ። ግብጺ ካብቲ ምስ ሶማልያ ዝኣተወቶ ወተሃደራዊ ውዕል ብተወሳኺ፣ ኣብ መቓዲሾ ኤምባሲ ክትከፍት እንከላ፣ መንገዲ ኣየር ግብጺ ድማ ናብ መቓዲሾ ቀጥታዊ በረራ ጀሚሩ ኣሎ። ሰበ ስልጣን መንግስቲ ሶማልያ ኣብታ ሃገር ተዋፊሩ ዝርከብ ሰራዊት ኢትዮጵያ ካብታ ሃገር ክወጽእ ብተደጋጋሚ ሕቶ ከቕርቡ ከም ዝጸንሑ ዝፍለጥ ኮይኑ፣ ብኣንጻሩ ድማ ሰራዊት ግብጺ ኣብ ሶማልያ ንኽዋፈር ኣወንታዊ ምላሽ ረኺቡ ኣሎ። ሰራዊት ግብጺ ኣብ ሶማልያ ዝዋፈር እንተኾይኑ፣ ምስ ህንጸት ግድብ ሕዳሴ ኢትዮጵያ ተዛሚዱ ሓርፋፍ ዝምድና ዘለወን ኢትዮጵያን ግብጽን ብቐጥታ ክተፋነና ዝኽእላሉ ዕድላት ክህሉ ከም ዝኽእል ይግመት። እቲ ቅድሚ ኣዋርሕ ተግባራዊ ክኸውን እዩ ተባሂሉ ተዘሪብሉ ዝነበረ ወተሃደራዊ ስምምዕ ሶማልን ግብጽን ዝርዝር ጉዳያቱ እኳ ዝፍለጥ እንተዘይኮነ፣ ኣብ ዝሓለፈ ሓምለ ካቢነ ሚኒስተራት ሶማልያ ከም ዝተቐበሎ ዝዝከር እዩ። ቤት ምኽሪ ሰላምን ድሕነትን ሕብረት ኣፍሪቃ ኣብ ቀረባ ግዜ ኣካይድዎ ኣብ ዝነበረ ዘተ፣ ግብጽን ጅቡትን ኣብ ትሕቲ እቲ ሓድሽ ሓይሊ ዓቃብ ሰላም ናይ ሕብረት ኣፍሪቃ ሰራዊተን ናብ ሶማል ከዋፍራ ሕቶ ከም ዘቕረባ ብወግዒ ኣፍሊጡ እዩ። እዘን ሃገራት ከኣ ነዚ ሕቶ ዘቕርባ ዘለዋ፣ ሰበ ስልጣን መንግስቲ ሶማል ነቲ ኣብታ ሃገር ኣብ ትሕቲ ዓቃብ ሰላም ሕብረት ኣፍሪቃ ተዋፊሩ ዝርከብ ሰራዊት ኢትዮጵያ ንኽወጽእ ተደጋጋሚ ሕቶ የቕርብ ኣብ ዘለወሉ እዋን እዩ። እቲ ግብጺ እተቕርቦ ዘላ ሕቶ ሕቶ ተግባራዊ እንተኾይኑ፣ እቲ ኣብታ ሃገር ተዋፊሩ ዘሎ ሰራዊት ዓቃብ ሰላም ተልእኾኡ ኣብ 2022 ዛዚሙ፣ ሰራዊት ግብጺ ካብ 2025 ጀሚሩ ኣብታ ሃገር ከም ዝዋፈር ክገብር እዩ። እዚ ድማ ኣብ መንጎ ኢትዮጵያን ግብጽን ቀጥታዊ ምትፍናን ከይፈጥር ተሰጊኡ ኣሎ። ውድብ ጥዕና ዓለም ኣብ ገለ ክፋል ኣፍሪቃ ዝረአ ዘሎ ለበዳ በዲዶ ህበይ ዓለማዊ ቆላሕታ ዝጠልብ ህጹጽ ስግኣት ጥዕና ክብል ኣዊጁ። እቲ ቅድሚ ሕጂ ብማንኪ ፖክስ ዝፍለጥ ዝነበረ ኣዝዩ ተላባዒ ሕማም ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝነበረ ናይ መጀመርታ ለበዳ ብውሕዱ 450 ሰባት ቀቲሉ እዩ። ኣብዚ ሕጂ እዋን ድማ ኣብ ገለ ክፋል ማእከላይን ምብራቕን ኣፍሪቃ ተዘርጊሑ ኣሎ። ተለዋዋጢ ዓይነታት እቲ ሕማም ብቕልጡፍ ይዝርጋሕ ምህላውን ብሰንኩ ዘጋጥም ልዑል መጠን ሞትን ንተመራመርቲ ድማ ኣሻቒልዎም ኣሎ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ውሽጢ ኣፍሪቃን ካብኣ ወጻእን ዝያዳ ናይ ምልባዕ ተኽእሎኡ ኣዝዩ ዘተሓሳስብ እዩ ኢሉ። ነዚ ለበዳ ደው ንምባልን ህይወት ንምድሓንን ዝተዋደደ ዓለምለኻዊ ምርብራብ ኣገዳሲ እዩ ክብል እውን ኣተሓሳሲቡ ኣሎ። በዲዶ ህበይ ብከም ጾታዊ ርክብ፣ ቆርበት ናብ ቆርበት ምትንኻፍ ዝኣመሰሉ ቀጥታዊ ምትንኻፍ፣ ከምኡ እውን ምስ ሰባት ተቐራሪብካ ብምዝራብ ወይ ብምስትንፋስ እዩ ዝመሓላለፍ። ጉንፋዕ ዝመስል ምልክታት፣ ቁስሊ ቆርበት ዘስዕብን ቀታሊ ክኸውን ዝኽእል ኮይኑ፣ ካብ 100 ሕሙማት ነቶም ኣርባዕተ ናብ ሞት ከም ዘቃልዖም እውን ይሕበር። ኣብዚ እዋን ከኣ ክልተ ዓይነት በዲዶ ህበይ ከም ዘለዉ ዝግለጽ ኮይኑ፣ ክላድ 1ን ክላድ 2ን እዮም ዝበሃሉ። ቅድሚ ሕጂ ኣብ 2022 ተኣዊጁ ኣብ ዝነበረ ሓደጋ ህዝባዊ ጥዕና፣ ብሰንኪ እቲ ብተዛማዲ ልኡም ዝኾነ ክላድ 2 እዩ ተበጊሱ ነይሩ። ኣብዚ እዋን ግን እቲ ኣዝዩ ቀታሊ ክላድ 1 እዩ ዝረአ ዘሎ። እዚ ኸኣ ክሳብ 10 ሚእታዊት ካብቶም ኣብ ዝሓለፈ ለበዳታት ዝሓመሙ ዝቐተለ ኮይኑ እዩ ዝርከብ። ኣብ ዝሓለፈ ዓመት ከባቢ መስከረም ኣብቲ ቫይረስ ለውጢ ከም ዝነበረ ዝግለጽ ኮይኑ፣ እቲ ምልውዋጥ ከኣ ክላድ 1b ናብ ዝበሃል እዩ ኣምሪሑ። ካብ ሽዑ ጀሚሩ ድማ ብቕልጡፍ ክላባዕ እዩ ጀሚሩ ዘሎ። እዚ ሓድሽ ዓይነት ለውጢ ብሓደ ተመራማሪ ክሳብ ሕጂ እቲ ዝኸፍአ ሓደገኛ ተባሂሉ እውን ተገሊጹ። ነቲ ን16 ኣዋርሕ ዝቐጸለ ደማዊ ኲናት ሱዳን ሰላማዊ መፍትሒ ንምንዳይ ብኣላይነት ኣሜሪካ ዝምራሕ ኣኼባ ብረቡዕ 14 ነሓሰ ኣብ ስዊዘርላንድ ጀኔቫ ዝተኸፍተ ኮይኑ፣ ሰራዊት ሱዳን ይኹን ተጻባእቶም ሓይልታት ቅልጡፍ ደገፍ ኣብቲ ዘተ ከም ዘይተሳተፉ ተፈሊጡ። እቶም ክልተ ተጻባእቲ ወገናት ነቲ ዘተ ዘይተሳተፉሉ እንከለዉ፣ እቲ ዘተ ክጅመር ዝተደልየሉ ምኽንያት ኣመልኪታ ኣሜሪካ ኣብ ዝሃበቶ መግለጺ፣ ብሰንኪ እቲ ኲናት ሚልዮናት ሱዳናውያን እናተሳቐዩ ክንጽበ ስለ ዘይንኽእል ኢና ክትብል ሓቢራ። ኣብቲ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝካየድ ዘሎ ኲናት ክሳብ ሕጂ ልዕሊ 15,000 ሱዳናውያን ክቕተሉ እንከለዉ፣ ኣስታት 10 ሚልዮን ድማ ካብ ኣባይቶምን ከባቢኦምን ተፈናቒሎም ኣለዉ። ብጀነራል ዓብዱል ፈታሕ ኣልቡርሃን ዝምራሕ ሰራዊት ሱዳን ነዚ ሓድሽ ዝርርብ ምሕሳሙ፣ ምቁራጽ ተጻብኦታት ክግበር ተፈጢሩ ንዝነበረ ተስፋ ኣማህሚንዎ ኣሎ። እቲ ሰራዊት ኣብ ዝሓለፈ ዓመት ኣብ ስዑዲ ዓረብ ተበጺሑ ዝነበረ ስምምዕ ሓይልታት ቅልጡፍ ደገፍ ኣብ ግብሪ ኣየውዓልዎን ብምባል እዩ ከም ዘይሳተፍ ኣፍሊጡ። ብመሰረት ኣዋጅ ጀዳ፣ ሓይልታት ቅልጡፍ ደገፍ ዕጡቓቶም ካብ ሲቪላዊ መንበሪ ኣባይትን ህዝባውያን ትካላትን ከውጽኡ ነይሮም ይብል እቲ ሰራዊት። ብጀነራል መሓመድ ሓምዳን ዶግሎ ወይ ሕሜቲ ዝምርሑ ሓይልታት ቅልጡፍ ደገፍ ብወገኖም ኣብ ማሕበራዊ መራኸቢታት ኣብ ዘውጽኡ መግለጺ፣ ኣብቲ ዘተ ንምስታፍ ወከልቶም ናብ ጀኔቫ ከም ዝኣተዉ ብምሕባር፣ ሰራዊት ሱዳን ንደሞክራሲያዊ ሃረርታ ህዝቢ ሱዳን ንምፍጻም ድሉው ክኸውን ጸዊዖም ነይሮም። ይኹን እምበር፣ ሒደት ደቓይቕ ኣኼባ ቅድሚ ምጅማሩ ካብቲ ዘተ ከም ዘንሰሓቡ እዩ ተፈሊጡ። ኣብዚ ዘተ ብጀካ ኣሜሪካን ኢማራትን ወከልቲ ስዑዲ ዓረብ፣ ግብጺ፣ ስዊዘርላንድ፣ ብሪጣንያ፣ ሕብረት ኣፍሪቃን ሕቡራት ሃገራትን ይሳተፉ ኣለዉ። ፍሉይ ልኡኽ ኣሜሪካ ኣብ ጉዳይ ሱዳን ቶም ፔሪየሎ ብትዊተር ኣብ ዝዘርግሖ ጽሑፍ፣ ኣተኩሮና ክልቲኦም ወገናት ነቲ ኣብ ጅዳ ዝኣተውዎ ቃል ከኽብርዎን ከተግብርዎን ንምርግጋጽ እዩ ኢሉ። ተጻባእቲ ወገናት ዓለም ለኻዊ ሰብኣዊ ሕጊ ከኽብሩን ሰብኣዊ ደገፍ ክኣቱ ክተሓባበሩን ኣለዎም ክብል ድማ መግለጺ ሂቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።